ብስሚላህ፣ ኣልሓምዱሊላህ፣ ወሰላቱ ወሰላሙ ዓላ ረሱሊላህ ሰለላሁ ዓለይሂ ወሰለም። እታ ትቕጽል ሕቶ እንታይ እያ? ሓደ ቆልዓ ምስ ተወለደሲ ዓመታዊ ወይ ከዓ በርዝደይ ተባሂሉ ዝጽዋዕ ከነኽብረሉስ ይፍቀድ ድዩ ኣብ ዲን ኣልእስላም ዝብል ዘረባ። ኣላሁ ሙስተዓን። ኣብዚ ፈተና እዚ ዝወፀ ያኒ ረቢ ዝሃቦ እዩ። መብዛሕትኡ ሰብ ተፈቲኑ ኣብዚ በርዝደይስ። በርዝደይ ዒድ ማለት እዩ። ዒድ ክግለጽ እንከሎ ዒድ ማለት እንታይ እዩ? ዒድ ማለት ሰሙናዊ ወይ ወርሓዊ ወይ ዓመታዊ ዝደጋገም፣ እቲኣ መዓልቲ እቲኣ ኣብ ልብኻ ዓቢ ቦታ ዘለዋ፣ ክብረት ዘለዋ፣ ፍሉይ ጌርካ ትጽበያ፣ ኣብታ መዓልቲ ያኒ ፍሉይ ትገብረላ፣ ወይ ኣከዳድናኻ፣ ወይ ሻወር ትገብረላ፣ ወይ ኣበላልዓኻ፣ እዚ ዒድ ተባሂሉ ይጽዋዕ። ዒድ ተባሂሉ ይጽዋዕ። ኣብ እስልምና ዒድ ናትና ሰለስተ እዩ። ካብ ሰለስተ ወጻኢ ዒድ የብልናን። ንምንታይ እዩ? ምስ ክብረትን ምስ ዲንን ዝተተሓሓዘ ነገር ስለ ዝኾነ። ዒድ ማለት እሱ እዩ፣ እቲ ሆሊደይ ተባሂሉ ዝጽዋዕ። እዚ ከዓኒ ገለገለ ሰባት እንታይ እሞ እዚ ኮ ናይ ሓጎስ እዩ፣ እዚ ኮ ናይ ከምዚ እዩ፣ እዚ ናይ ከምዚ እዩ። ላ፣ ዒድ ማለት ኣብ ልብኻ ኣኽቢርካ እዛ መዓልቲ እዚኣ ፍልይቲ መዓልቲ እያ ንዓኻ ጌርካ ትጽበያ፣ ተኽብራ፣ ኣብታ መዓልቲ እቲኣ ፍሉይ ዝኾነ ኣከዳድና ይኹን ኣበላልዓ ትገብረላ መዓልቲ እዚኣ ዒድ እያ ንዓኻ። ኣብ እስልምና ከም እስላማይ መጠን ኣነ፣ ንስኻ፣ ንስኺ ዒድ ናትና ሰለስተ እየን። ክልተ ዓመታዊ ዝመጻና፣ እሰን ከኣ እንታይ እየን? ድሕሪ ዒባዳ። ንሕና ከም እስላም መጠን ኩሉ ህይወትና እንታይ እዩ? ምስ ዒባዳ ተሓሓዘ እዩ። ጼምና ምስ ወዳእና፣ እቲ ዒባዳ ምስ ገበርና፣ ኣላህ ስብሓን ወተዓላ ረቢ ወፊቕና ኢልና እቲ መጨረሻ ንሕጎሰሉ እዚ ዒድ እዩ። ዒድ ኣልፊጥር ተባሂሉ ከዓ ይፅዋዕ፣ ከምቲ ኩልና ንፈልጦ ማለት እዩ። ዒድ ኣልኣድሓ ከዓኒ ከዛሊክ እቲ ረቢ ዝሃቦ ሰብ ዝወፈቆ ንብረቱ ኣኪቡ፣ መንገሽኡ ትዒቡ፣ በይቱላህ ኣልሓረም ከይዱ፣ እቲ ኩሉ መናሲክ ኣልሓጅ ገይሩ፣ ኣብ መንገዲ ደኺሙ፣ እቲ መሻዕር ናይ ሓጅ ገይሩ ምስ ደኸመ፣ መጨረሻ እቲ ዓወት ናቱ መጨረሹ ዒድ ኣልኣድሓ ከዓኒ ረቢ ወፊቕኒ ኢልካ ከዓኒ እንታይ ትገብር? ዒድ ትገብር ኣብዚ መዓልቲ እዚ ከዓኒ። ከዛሊክ እቲ ዘይሓጀጀ ሰብ ከዓ ከምኡ እቲ 10 መዓልቲ ዝበለፀ መዓልትታት ተባሂሉ ትጾመሉ፣ ሰደቓ ተውፃሉ፣ የውም ታስዕ ከዓ የውም ዓረፋ ከዓ ስያም ውዒልካ ከዓኒ የውም ዓሽር የውም ዒድ ኣልኣድሓ ከዓኒ እንታይ ትገብረሉ? ዒድ ንሕጎሰሉ፣ ንበልዓሉ፣ ንሰትየሉ። ከዛሊክ የውም ልጁምዓ ኣብ ሰሙናዊ ዝመጻና ዝበለጸ ክዳን ክንገብር፣ እቲ ዝተፈተወ፣ ቀልጢፍና መስጊድ ክንከይድ፣ እዚ መዓልቲ እዚ ሰዓት ኣላ፣ ዱዓ ዝተገበረላ እቲኣ ሰዓት እቲኣ ሙስተጃብ እዩ ኢሎምና ነቢ ዓለይሂ ሰላቱ ወሰላም። ስለዚ እዚ ህይወትና እዚ፣ እዚ ዒድ እዚ ብምንታይ ዝተተሓዘ እዩ? ብዒባዳ ዝተተሓዘ እዩ። እቲ ህይወት ናይ እስላማይ ኩሉ ግዜ ዒባዳ ተተሓሓዘ እዩ። ስለዚ እቲ ዒድ ማለት ኣብ እስልምና ሰለስተ እዚ ካብዚ ዝወፅእ የብልናን። ኣልገሪብ ሰብ እንዳ ዓበኻ ክትኸይድ እንከለኻ፣ it means ንቀብርኻ እንዳቐረብካ ኢኻ ትኸይድ ዘለኻ። እዚ ናትና ባህሊ ኣይኮነን። እቲኦም እምነት ዘይብሎም፣ እቲኦም ንዕኦም እዚኣ ዱንያ እዚኣ ጀና ዝኾነት፣ ንዕኦም ደኣ ወኒ ሰለብሬት ክገብሩ እዮም እምበር፣ ንምንታይ እቲ ዝጽበዮም ዘሎ ንዕኦም እንታይ እዩ? ዓዛብ እዩ። ስለዚ the more ናብቲ ዓዛብ ክቐርቡ ከለዉ፣ the more እንታይ ናይ መጨረሻ እያ እዚኣሲ፣ let's enjoy እንዳበሉ ዓመት ዓመት ናብቲ ቀብሪ ክቐርቡ ከለዉ፣ ንምንታይ ኣብዚ ዘለውዎ ንዕኦም ጀና እዩ እዚ። ጀነቱል ካፍር ዝበልዎ ነቢ ዓለይሂ ሰላቱ ወሰላም ኣዱንያ። ኣዱንያ ንዕኦም እዚ እንታይ ብንስባ ንኣኼራ ንዕኦም ጀና እያ እዚኣ። ንምንታይ ከምኡ ኢሎም እንተ ደኣ ሞይቶም፣ ዲን እንተ ደኣ ደይብሎም ሞይቶም፣ እቲ ዝጽበዮም ዘሎ እንታይ እዩ? ኣስዋእ፣ ወቲ ዝኸፍአ እዩ። ስለዚ ንሳቶም ኢንጆይ ተገበሩ፣ ንዕኦም ምንም ታሽም ይኮነን፣ ሓቆም እዮም። ንምንታይ እቲኣ ዝፈልጥዋ ናይ ኣዱንያ እያ። ከም እስላማይ መጠን ግን ንሕና እምነትና ኣየፍቅደልናን እዩ። ከም እስላማይ መጠን ነቢ ዓለይሂ ሰላቱ ወሰላም ዓመቶም ኣየኽበሩን። ኹለፋእ ራሽዲን ኣየኽበሩን። ካብኦም ሰሓባት እዮም ዝበለጹ ሰባት ኣየኽበሩን። ኣኢማ ብምልኦም ኣየኽበሩን። ሰለፍና ሳልሕ ኣየኽበሩን። እቲኦም ንፈትዎም ዑለማ ደርከብናሎም ኣየኽበሩን። ስለዚ እንታይ ደኣ እዩ ንሕና ነኽብሮ ወይ ከዓኒ ብገለገለ ዘረባታት ተዓሺና ነብሎም? ስለዚ እዚ ነገር እዚ ቢድዓ እዩ፣ ሙሕደት እዩ፣ ሙንከር እዩ። እዚ ጉዳይ እዚ ካብቲኦም ዘይኣመኑ ዝመጸ ባህልን ኣካይዳ ላይፍ ስታይልን ዝመጻና ስለ ዝኾነ ንዓና ዝምልከት ኣይኮነን። ንሕና ከም እስላም መጠን ናትና ዝኾነ ኣካይዳ ኣለና፣ ናትና ዝኾነ እምነት ኣለና፣ ናትና ዝኾነ ላይፍ ስታይል ኣለና። እቶም ኣቆልዑትና እንተሓቲቶምና ኩሉ ግዜ ክነዕብዮም እንከለና ንሕና ኣስላም ኢና፣ ናትና መባድእ ኣለና። ንሕና ንረቢ ስብሓን ወተዓላ ኢና ንግዛእ፣ ናይ ነቢ ዓለይሂ ሰላቱ ወሰላም ተኸተልቲ ኢና። እዚ በርዝደይስ ንዓና ኣይምልከትን እዩ። ንዓና ዝምልከት ማሻኣላህ ቁርኣንካ ምስ ሓፈዝካ እንታ ወደይ ኬክ ክገብረልካ እየ። ቁርኣንኪ እንተሓፊዝኪ ኣብሽሪ ጊፍት ክበኪ እየ እንዳበልና ኣብቲ ሱብሒ እንተ ደኣ ሰጊድኩም ሎሚ መዓልቲ ኣብ መስጊድ እንተ ደኣ ከይድኩም ከምዚ ክገብረልኩም እየ። ክንደይ ኣሎ እኮ ተሐጉሶም ትኽእል። ኣብ ዓመት ሓንሳእ መጺኣ ኣይኮንካን እቲ ቆልዓ ተሐጉሶ። ገለገለ ፋሚሊ እንታይ ይብለካ እሞ ክቐንኡ እንድዮም እሞ ከምዚ ላ ብዙሕ ነገር ኣሎ ንደቅና ክንሐጉሶምን ፕራውድ ክነግብሮም ንኽእል። እንተቐሪኡ፣ እንተሓፊዙ፣ ትምህርቲ እንተ ደኣ ነፊዑ፣ ኣብ ትምህርቲ ካብቲኦም ጽቡቕ ተምሃሮ እንተ ደኣ ተባሂሉ ጊፍት ሃቦ፣ ኬክ ግበረሉ፣ ሽግር የለን እንሻኣላህ። ስፐሲፊክ መዓልቲ ግን እዚኣ መዓልቲ እዚኣ ተወሊድላ እዩ ኢልካ ኣብቲኣ መዓልቲ እቲኣ እሕቲፋል ክትገብር እዚ ዒድ ሽሙ ከማን ይመርሓካ። ዒድ፣ ዒድ ኣልሚላድ። ስለዚ እዚ ዒድ እዚ ከዓኒ ኣብ እስልምና ሙሕደት እዩ። من أحدث في أمرنا هذا ما ليس منه فهو رد، كل بدعة ضلالة وكل ضلالة في النار ዝበሉና ነቢ ዓለይሂ ሰላቱ ወሰላም። ስለዚ እቲኦም ደቅና ብሱና ወይ ብቁርኣንን ብሱናን ኣካይዳ እንተ ደኣ ኣዕቢናዮም፣ እዚኦም ደቅና እዚኦም ምስ ሞትና ዱዓ ክገብሩልና፣ እዚኦም ደቅና እዚኦም ያኒ ኢንቨስት እንተ ደኣ ጌርናሎም፣ ብጽቡቕ እንተ ደኣ ዓቢናዮም፣ ነብሶም ጠቒሞም ንዓና ክጠቕሙና ምእንቲ፣ ንስኻ ግን ፍቕሪ መሲሉካ፣ ንዖም ትሓልይ ኣለኻ መሲሉካ፣ ናይ ካልእ መንገዲ፣ ናይቲኦም ዘይኣመኑ መንገዲ እንተ ደኣ ተኸቲልካ ዓቢኻዮም፣ ካብ ጥቕሙ ጉድኣቱ እዩ ዝበዝሕ። ናትና መንገዲ ኣይኮነን፣ ናይ ነቢ ዓለይሂ ሰላቱ ወሰላም መንገዲ ኣይኮነን። ስለዚ እዚ ዒድ ኣልሚላድ ኣብ ዲን ዝተመርኮሰ እዩ። ገለገለ ዑለማ ዲን ኣይኮነን፣ ላ ዲን እዩ። ዒድ ማለት እንታይ እዩ? ከም ዝገለጽክዎ መጀመርያ እዩ። ንኹሉ ኣህዛብ፣ ንኹሉ ያኒ መጅማዕ ዒድ ኣለዎ። ናትና ዒድ ከኣ እንታይ እዩ? ዒድ ኣልፊጥር ወዒድ ኣልኣድሓ ወዒድ ኣልኣስቡዕ ከኣ ጅምዓት እዩ እንሻኣላህ። ካብዚ ወጻኢ ግን ዒድ የብልናን። ነቲኦም ደቅና ክነሐጉሶም እንተ ደኣ ደሊና ብዙሕ ነገር ኣሎ ከነሐጉሶም ንኽእል እንሻኣላህ። እንተ ደኣ ተዓዲምና ናይ በርዝደይስ ክትኸይድ ላ የጁዝ። ንምንታይ? فتعاونوا على البر والتقوى ولا تعاونوا على الإثم والعدوان ስለ ዝበለና ኣላህ ስብሓን ወተዓላ፣ ነቲኦም ሕማቕ ዝገብሩ ነገር ካብኦም እንታይ ኣይተሓጋግዝዎም። ንጽቡቕ ነገር ኢና ክንተሓጋገዝ ንኽእል እምበር፣ ንገሮም፣ ዋላ ሓውኻ ይኹን ዋላ ሓፍትኻ ትኹን፣ ብናይ ኣላህ ስብሓን ወተዓላ ኣሕሪቕካ ወይ ከኣ ቆጢዕካ ንሰባት ክትሕጉስ ኣይፍቀድን እዩ። لا طاعة للمخلوق في معصية الخالق። ንደቂ ሰባት ክነሐጉስ ኢልና ናይ ረቢ ስብሓን ወተዓላ ትእዛዝ እንታይ ኣይንዓሲን ኢና ወይ ከኣ ናቱ ኣንጻር ኣይንኸይድን ኢና። እዚኦም ከምዚ ዓይነት ሰባት ዝገብሩ እንተኽኢልና ነንስሓዮም። ተዓዲሞምና ኣይንኺድ፣ ወላ እቲ ኬክ ካብቲ መዓልቲ ዝተቖረጸ ኣይንብላዕ። እቲ ኬክ ኣይኮነን ሓራም፣ እቲ ንያ ገይሮም ዝገብርዎ ዘለዉ ስለ ትኽክል ዘይኮነ፣ እዚ እውን ኣይፍቀድን እዩ። والله تعالى أعلم. السلام عليكم ورحمة الله وبركاته.